ታሪክ ኦርቶዶክስ ተዋህዶ ቤተ ክርስቲያን ኤርትራ አሰናዳ ይትባረክ በርሀ አህታሚ ቤት ጽሕፈት መንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ አስመራ 2001 ዓ.ም ቀዳማይ ምዕራፍ ቅድመ ክርስትና ኣብ ኤርትራ ቅድመ ክርስትና ዝነበረ ስርዓተ ኣምልኾ ብመሰረት ኣብ በበይኑ ቦታታት ዝተረኽበ ኣስረ ጥንቲ ብውሕዱ ንምግላጽ ኣየጸግምን። ሳባውያን ካብ ዘምጽእዎምን ኣብቲ ዝነበረ ኣምልኾ ቀዳሞት ህዝብታት ዘደባለቕዎምን ደቡብ ዓረባዊ ዝመበቀሎም ኣማልኽቲ ሓሶት ወይ ጣዖታት እዞም ዝስዕቡ ይርከቡ። ሳባዊ ጽሑፍ ለመቀሐ ዝብሎ ስመ ጣዖት ፍሉይ መስተናብብ ወይ መድምጽ ቫወል ዘይነበሮ ብተመክሮ ከም ዝተፈልጠ ግን ኣልሞቃሕ ተባሂሉ ክንበብን ክድመጽን ዝኽእል ከም ኣምላከ ወርሒ፣ ዓቃቤ ወርሒ ወይ ወርሒ መሰል ኣምላኽ ኮይኑ እቲ መካነ ምስዋዕ ምስሊ ወርሒ ተቐሪጽዎን ተሸሊሙን ይምለኽ። ንኣብነት ኣብ ከስከሰ 8 ኪሎ ሜትሮ ሰሜናዊ ምብራቕ ካብ ሰንዓፈ ቅርጺ ማዕጺድ ምስ ሰተታ ዝመስል ክቢ ነገር ወይ ከዓ ኣምሳለ ሓዳስ ወርሕን ፀሓይን ወይ እውን ማዕጺዳዊት ወርሕን ኣስታርን ወይ ኮኸብ ብሳባዊ ፊደል ጽሑፍ ውቕሮ እምኒ ነዛ ኣምሳለ ወርሒ ጣዖት ከም ዝተወፈየ ዝገልጽ መሰውኢ ተረኽበ። ኣብ ሳባውያን እታ ዝለዓለ ክብሪ ዘለዋ ጣዖት ማዕጺዳዊት ዝቕርጻ ወይ ሓዳስ ወርሒ ምስ ኣስታር ወይ ኮኸብ ዝተደረባ ወርሒ ኮኸብ ተተርኢሳ እያ። ኣብ ሓወልቲ መጠራ ዘሎ ምስሊ እውን ኣምሳለ ወርሕን ፀሓይን ወይ ኮኸብን ኮይኑ ይርአ። ኣብ ዘመነ ክርስትና ብትእምርተ መስቀልን ጽሑፍ ግእዝን ክሳዕ ዝትካእ ናይ ቅድም ዝነበረ ገንዘብ ባጤራታት ከምኡ ኣምሳላተ ፀሓይ ወወርሕ ወከዋኽብት ዝተቐርጾ ከም ዝነበረ ኣብ ኣዱሊስ መጠራ ብኹዕታ ዝተረኽበ ሓድጊ የረጋግጽ። ብኣፀዋውዓ ሳባውያን ዘትባዳን ወይ ዛትባዳን ወይ ደሃት ሂምያን ፀሓያዊት ኣምላኽ ዓቃቢተ ፀሓይ እትበሃል ልክዕ ከም ናይ ግብፃውያን ጣዖት ፍርቂ ኣካላ ብምስሊ ሰብ ፍርቂ ኣካላ ድማ ብምስሊ እንስሳ ዝተቐርጸት ጣዖት ኣብ ክሳዳ ጽሑፍ ሳባውያን ውቕሮ እምኒ ዘለዋ ብስማ ዝተሰርሐ መሰውዒ ኣብ ድብድብ ወይ ወደከለ ዞባ ደቡብ ጸንሐ። ነዛ ኣምላከ ፀሓይ ዝብልዋ ኣንስተይቲ ጣዖት መስዋእተ እንስሳ ይቐርበላ ነበረ። እዚ ምስሊ ሰብ ወእንስሳ ዝመሸከሉ ቅርጺ ኣብ ግራማተን ከባቢ ከስከሰ ሓውሲ ምስሊ እንስሳ ጥራሕ ወይ ብዕራይ መሰል ምስ መሰውዒኡ ኣብ ፍቕያ ወሰን ከስከሰ ከምኡ እውን ኣብ ኣዱሊስ ተረኽበ።
ብመረወ ኣቢሉ ዝመፀ ኪነ ጥበብ ድማ ይመስል። መብዛሕትኡ ኣብዑርን ኣባጊዕን ዝርከብዎም መስዋእቲ ደምን ጢሰ ዕጣንን ዝቐርበሎም ኣማልኽቲ ሓሶት ጣዖታት ሳባውያን ወይ ከዓ ኣስተር ሰማያዊ ተባዕታይ ጣዖት ወይ ከዓ ኣብ ካልኦት ሰማያውያት ሃገራት ብኣንስተይቲ ይምለኽ። ፖሰይደን ባህራዊ ኣምላኽ ወይ ዓቃቤ ባሕር ኣብ ካልእ እዋን ባህራዊ መደር ምድራዊ ዓቃቤ ምድር ከምኡ እውን ናይ ውግእ ወዘተ ኣማልኽቲ ተባሂሎም በቢቦትኡ ይምለኹ ነበሩ። ባሕር ናይ ባሕርን ምድረ ሰማይን ጠቕላሊ ጎይታ ዝሕሰበሉ ግዜ ከም ዝነበረ እውን ይፍለጥ። ስለዚ ድማ እዩ ፈጣሪ ሰማያት ወምድር ምዃኑ ንምግላጽ ብቋንቋ ግእዝ እግዚኣብሔር ጎይታ ዓለም መፀውዒ ኣማናዊ ኣምላኽ ዝኾነ ወይ ከዓ ኣብ ግብረ ሃዋርያት ምዕራፍ 4 ፍቕዲ 24 ራእየ ዮሃንስ ኣብ ምዕራፍ 10 ፍቕዲ 5 ወይ ምዕራፍ 14 ፍቕዲ 7 ከም መረዳእታ ናይዚ ቅድመ ክርስትና ኣብ ዝተቐርጹ ጽሑፋት ብሔር መሐረም ዝብልዎ ዝነበሩ ኣስማተ ጣዖታት ድሕሪ ክርስትና እግዚኣብሔር ኣምላኽ ሰማይ ብዝብሉ ቃላት ተተኪኦም ይርከቡ። ካልእ ይትረፍ እዚ ኣምልኾን ኣስማትን ጣዖታት ካብ ዝተርፍ ዘመናት ሓሊፉ ከብቅዕ እውን ኣብ 676 ስጋብ 678 ፈረንጂ ኣቢሉ ከም ዝተተርጎመ ዝእመን መጽሓፈ ሲራክ እግዚኣብሔር ኣምላኽ ተባሂሉ ክትርጎም ዝግብኦ ዝነበረ ብኸመይ ከም ዝመለቐ ኣረማዊ ስም ጣዖት ኣስተር ተጻሒፉ ምጽንሑ ኣምልኾ ጣዖት ክሳብ ክንደይ ሱር ሰዲዱ ምንባሩን ኣብ ልዕሊኡ ክርስትና ምዕዋቱን የረድእ። ጽሑፋት ግሪኽ ኣረስ ኢሎም ዝገልጽዎ ደቡብ ዓረባውያን መሐረም ዝብልዎ ምስ ኣምላከ ወርሕን ኣምላከ ፀሓይን ዘተሓሕዝዎ ዓቃቤ ነገስት ወይ ሓላዊ ነገስታት ሰብኣዊ ኣምላኽ ድማ ቀንዲ ጣዖት ነበረ። ኣብዚ ኣምልኾ ጣዖት እዚ ከለዉ እቲ መራሒ ህዝቢ ወይ ንጉስ ሙኳሪብ ብዝብል መፀውዒ ንጉስን ካህንን ኮይኑ ብክልቲኡ ማዕርግ ንህዝቡ ክመርሕ ፍሉይ ልዕልና ስልጣን ነበሮ። እዚ ናይ ጣዖት ኮይኑ እምበር ከምቲ ናይ መልከፀዲቅ ድርብ ስልጣን እዩ። ዘፍጥረት ምዕራፍ 14 ካብ 18 ስጋብ 20 ወይ ዕብራውያን ምዕራፍ 7 ካብ 1 ስጋብ 10 ካልእ መረዳእታ ብቋንቋ ግሪክ ተጻሒፉ ኣብ ጥንታዊት ከተማ ኣዱሊስ ዝነበረ ብሓደ ወገኑ ምስሊ ጣዖት ዝተቐርጸ ሓወልቲ እምኒ ወይ መንበረ ንጉስ ቆዝሞስ ኢንዲኮፕሌዎስቶስ ዝስሙ መገሻ ባሕሪ ዝልማዱ ዓዋዲ ወይ ከዓ ገያሻይ ብ525 ዓመተ ምህረት ፈረንጂ ኣብ ኣዱሊስ ምስ በጽሐ ኣብስ ንዝተባህለ ኣመሓዳሪ ህዝቢ ኣዱሊስ ብምፍቃድ ነዚ ጽሑፍ ውቕሮ እምኒ ብግቡእ ቀዲሑ ምስ ወሰዶ ናብ ዓዱ
ተመሊሱ ናይ ክርስቲያን መልክዓ ምድር ቅርፀ መሬት ቶፖግራፊያ ኤክርስቲያንያ ብዝብል ርእሰ ፅሑፍ ዝመዝገቦ ኣብ ቤተ መዛግብቲ ስለ ዝፀንሐ ፀሓፍቲ ታሪክ ናብ ዓለም ዘርጊሖሞ ይርከብ። ሓደ ጫፍ ስለ ዝተሰብረ ስም ናይቲ ሓወልቲ ዘቆመ ንጉስ ዘይተፈልጠ ብቋንቋ ግሪክ ዝተፃሕፈ ብከፊል ትርጉሙ እንሆ። ኣብ ጥቃ ግዝኣት ንግስነተይ ዝነበሩ ኣህዛብ ብጅግንነት ሰላም ክገብሩ ምስ ገደድክዎም ነዞም ዝስዕቡ ህዝብታት ተዋጊኤ ኣንበርከኽኩ። ንህዝበ ገዝኣ ወይ ጋዝእ እግዚእ ግእዝ ተዋጋእኩ። ቀፂለ ንዓጋመን ንሰየነን ስለ ዝሰዓርክዎም ፍርቂ ዝውንንዎ ዘበለ ወሰድኩ ይብል እሞ ኣብቲ ዝርዝራዊ መግለፂኡ ዝሰዓሮም ህዝብታትን ዝቕመጥዎ ከባቢታትን እናጠቐሰ ይሰሚ። ካብኣቶም ኣውዓ፣ ዘንጋቤነ፣ ኣንጋቦ፣ ቲያማዓ፣ ህዝቢ ሰሚነ፣ ክንድ፣ ኒል፣ ህዝቢ በጋ ክሳብ ደቡብ ግብፂ ስግር ባሕሪ ኤርትራ ከባቢ ሳባውያን ካብ ምዕራብ ክሳብ ቦታታት ኢትዮጵያ ሱዳን ካብ ምብራቅ ክሳብ ዓዲ ዕጣን ዝርከቡ ኣህዛብ ብሓገዙ ኣብ ትሕተይ ከንበርክኽ ዝኸኣልኩ ንዝፈጠረኒ ዓብይ ኣረስ ኣምላኸይ ምስጋና እህብ። ምእንቲ ባሕርነታት ናብ ዜውስ ናብ ኣረስ ናብ ፖስድዮን ከወፊ ወረድኩ። ኣብ መበል 27 ዓመተ ንግስነተይ ናብ ኣረስ ኣምላኽ ኣወፈይክዎ ይብል። ኣብዚ ፅሑፍ ኣድሊስ ንመጀመርታ ተጠቂሱ ዘሎ ገዝአ ወይ እግዚእ ግእዝ እዩ። እቲ ጋያሻይ ወይ ቆዝሞስ ኣብ መግለፂኡ ገዝኣ ተባሂሉ ዘሎ ካብ ኣድሊስ ክሳብ ኣክሱም ዝርከቡ ህዝቢ እዮም። ገና እውን ኣግኣዝያን እናተባህሉ ይፅውዑ ኣለው ብምባል ይገልፅ። እቲ ዘመተ ፈለማ ክሳብ ከባቢ ኣክሱም ካብኡ ናብ ሸነኽ ሰሜን ድሕሪኡ ናብ ደቡብን ምብራቅን ስግር ባሕሪ ክሳብ ሰሜናዊ ምድረ ዓረብን ከም ዝበፅሐ የመልክት። ናይዚ ንጉስ ርእሰ ከተማ ኣበይ ምዃኑስ ይትረፍ ስሙ እኳ ኣይተረኽበን። ከም ዝመስል ግን ካብ ኣድሊስ ብዙሕ ርሑቕ ዘይኮነ ኣብ ሓደ ወሰን ምድሪ ኤርትራ ኮይኑ ዘይምእኩላት በበይነን መንግስትታት ከም ዝነበራ እሞ ሓደ ካብኣተን በርቲዑ ከም ዘንበርከኸን እዩ ዝግመት። ኣገዘ ወይ እግዚእ ብወገኑ ኣብ ሓወልቲ መጠራ ኣብዚ ንዝተጠቕሱ ህዝቢ ኣውዓ ከም ዘንበርከኾም ይሕብር። ዚንጋቤነ ኣንጋቤ ዝበሃሉ ነገዳት ኣብ ከባቢ ኣድሊስ ዝነበሩ እዮም ይብል ቆዝሞስ። እዚ ሓወልቲ ኣድሊስ ካብ 227 ስጋብ 222 ዓመት ቅድሚ ልደተ ክርስቶስ ኣቢሉ ከም ዝቆመ ክግመት ከሎ ብካልእ ወገን ካብተን ዝተጠቕሳ ከተማታት ብምግምጋም እቲ ሓወልቲ ዝቆመሉ ዘመን ኣብ መንጎ
መወዳእታ 100 ዓመት ቅድሚ ልደተ ክርስቶስ መጀመርታ 100 ዓመት ዓመተ ምህረት ክኸውን ከም ዝኽእል ይእመት። ከመይሲ ይሓ ከባቢ ዓድዋ እምበር ከተማ ኣክሱም ንባዕላ ቅድሚ 100 ዓመተ ምህረት ኣይተመስረተትን ስለ ዝነበረት ይብሉ ተመራመርቲ ታሪክ። ድሕሪ ምምቃል መንግስቲ እስራኤልን ይሁዳን 931 ቅድሚ ልደተ ክርስቶስ ሽዑ ንሽዑ ካብ ነገደ ዳን ዝመርሕቶም ካብ ኣንጋደ ኣሴር፣ ንፍታሌም፣ ጋድ ተዋፂኦም ፈለማ ኣብ ግብፂ ብሰፊሑ ተዘርጊሖም ተቐመጡ። ድሕሪኡ ንደቡብ ገጾም ናብ ኢለፋንታይን ካብኡ ናብ ምድረ ኩሽ ግዒዞም ምስቶም 5 መንግስታት ብጋይ ወይ ከዓ በጃ ተጎራቢቶም ይነብሩ ነበሩ። ኣርማይስጢ ሰነድ ኣብ 6-5 ዘመን ቅድሚ ልደተ ክርስቶስ ማሕበረሰብ ኣይሁድ ኣብ ኢለፋንታይን ከም ዝነበሩ ይገልጽ። ክፋል ካብኣቶም ናብ ደቡብ ገጾም ብምቕጻል ምናልባት ክሳብ ምድሪ ሓበሻ ዝበጽሑ ይመስሉ። ነቢይ ሶፎንያስ 630 ቅድሚ ልደተ ክርስቶስ ስግር ሩባ ኩሽ ወይ ከዓ ኑብያ ወኢትዮጵያ ዝበሎም እውን ነዚኣቶም ምዃኑ ምሁራን ይትንትኑ። ሶፎንያስ ምዕራፍ 3 ወዲ 10 ምስ መዝሙር 68 ወዲ 31 ኢሳያስ 18:7 ኣነጻጽር ይብላ ኣሎ። እዚ ርኢና ኣብ መጽሓፍ ቅዱስ ከይድና ቸክ ክንገብሮ ንኽእል ኢና ማለት እዩ። ብርግጽ ድማ ኣብ ኢለፋንታይን ብፍላይ ኣብ ሲኒም ወይ ከዓ ኣስዋን ካርቱም ሓደ መሳፍሮ ኣይሁድ ወይ ጭፍራ ኣይሁድ ነይሩ እዩ። ኢሳያስ 40:9 ወዲ 12 ህዝቢ መረዌ ከምቲ ናይ ኣይሁድ ስርዓተ እምነት ምቕባሎም እኳ እንተ ዘይተነጸረ ኣብ ኢለፋንታይን ዱልዱል ማሕበረሰብ ኣይሁድ ስለ ዝነበረ ሉቃስ ወንጌላዊ ኣብ ግብረ ሃዋርያት ምዕራፍ 8 ወዲ 27 ዝገለጾ ሓደ ስሉብ በዓል ስልጣን ህንደኬ ንግስተ ኢትዮጵያ ወይ ከዓ መረዌ ኩሽ ከም ስርዓተ ኦሪት ናብ ኢየሩሳሌም ክሰግድ ዝኸደ ዘጸአት 34 ወዲ 18-23 ዘሎ ወይ ከዓ ዘሌዋውያን ምዕራፍ 23 ካብ 5-44 ዘዳግም ምዕራፍ 16 ካብ 1-17 በቶም ኣብ ኢለፋንታይን ወይ ከዓ ሱዳን ዝነበሩ ኣይሁድ ናብ እምነት ኦሪት ዝኣተወ ወደባት መረዌ ከም ዝኾነ ይእመን። ከምኡ እውን ኣብ ግብፅን የመንን ትምህርቲ ብሉይ ኪዳንን እምነት እግዚኣብሔርን ተለሚዱ ስለ ዝነበረ ብንግድን ካልእ ስራሕን ብዝመላለሱ ሰባት እምነተ ኦሪት ናብ ምድሪ ሓበሻ ክኣቱ ከም ዝኽኣለ ወጻእተኛታት ጸሓፍቲ ታሪክ ይገልጹ። ኣብ መንጎ ሃገረ እስራኤልን ኣድሉስን ብዝነበረ ንግዳዊ ርክብ እውን ብነጋዶ ኣቢሉ ከምቲ ኣይሁድ ዝኣምንዎ ኣምልኾተ እግዚኣብሔርን ስርዓተ ብሉይ ኪዳንን ኣብ ኣድሊስ ተኣታትዩ ነበረ። ህዝቢ ኤርትራ ቅድመ ክርስትና ኣብ ከምዚ ዝተገልጸ ኩነታት ከሎ እዩ እምበኣር ዜና ክርስትና ደበኽ ዝበለ ይብለና ኣሎ። ዝቕጽል ካልኣይ ክፋል ኣብ ቀጻሊ ንከታተል። ነዚ ግን ኣብዚ ይኣኽለና። ንዝነበረ ግዜ እግዚኣብሔር ኣምላኽ ባሪኹን ቀዲሱን ስለ ዝሃበና ዝኸበረን ዝተመስገነን ይኹን።